ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ኣብ ኦፕን ማይክ ክፉት መድረኽ ስነ ጥበበኛ፣ ስነ ጥበባዊ ምባል ገዲፈ እየ ካብ ሎሚ ንንዮ ተቐሪበ። ኣማኑኤል ጠዓመ፣ ተጋዳላይ ኣማኑኤል ጠዓመ እዩ ምሳና ዘሎ ካብ ሎንዶን ዩናይትድ ኪንግደም። ኤማ ሓወይ፣ ናይ ድሕሪ ነዊሕ ምጽባይ መቸም ሕራይ ኢልካ ንመጺኻ ኣለኻ። ቴንኪዩ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ይሃበለይ። ተኸይፈ እየ ዘለኹ መጺኻለይ። ሸኾርተቲኖ፣ እንኳዕ ተራኸብና። ኣነ ኸኣ ሓደ ካብቶም ተኸታተልቲ መደብካ፣ ኣዝየ ዘድንቐካ ሰብ ኢኻ። ሶ እዚ ዕድል እዚ ምሳኻ ብምርካበይ እውን ኣነ ብጣዕሚ ብጣዕሚ ካብ ልቢ የመስግነካ። በዚ ኣጋጣሚ ንኩሎም ተኸታተልትኻ ኸኣ ሰላምታ የመሓላልፍ። ሰላምታኻ ጥዓም። እንታይ ደኣ ቁሩብ ግዜ ወሲድልካ ናብዚ ክትመጽእ ከተጻሪ? እንዳ ያይ ከይከውን እንዲ ዋላ ከመይ ደኣ እዚኣ? ኣይ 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 እንዳበልካ እንዲኻ እንዳፈራራሕካና። ኦኬ ኦኬ። እስከ ኤማ ሓወይ፣ ማለትሲ ኣነ ከም ንዓኻ ከም ጸሓፋይ፣ ደራሳይ፣ ኣብ ኩሉ ከም ትሳተፍ እንድየ ዝፈልጥ። ምናልባት ነዞም ተኸታተልቲ ድምፂ ራድዮ ኤረና ሕጂ መኽፈቲ ምእንቲ ክኾነና ቁሩብ ብዛዕባኻ ክትዕለለይ። ዋ፣ ብዛዕባይ ደኣ ዝዕለል ኣለኒ ድዩ? እስከ በል ደሓን ክንፍትን። ኣነ ኣማኑኤል ጠዓመ እበሃል። እወ። ኣብ ኣስመራ ተወሊደ፣ ኣብ ኣስመራ ዓብየ ክበሃል እኳ ኣይከኣልን እዩ። ምኽንያቱ ገለ ክፋል ህይወተይ ኣብ ደቀምሓረ ሓደ 4 ዓመት ተማሂረ እየ። እወ። ወል እቲ ሓደ 4 ዓመት ከዓ ከምኡ ኣብ ሜዳ። እቲ ዝበዝሐ ክፋል ህይወተይ ከዓ ኣብ ስደት ኮይኑ ኣሎ ሕጂ። ኣብ ሜዳ ብ1987 ወፀ። እወ። ክሳብ ድሕሪ ናጽነት 1993 መወዳእታ ኣብኡ ነይረ። ኣብ 1993 ወርሒ 12 ከዓ ንስደት ኣምሪሐ ማለት እዩ። ድሕሪኡ ብዓዲ እንግሊዝ መፅየ። ብዓዲ እንግሊዝ ንጥፈታተይ፣ ወል ኣብ ሎም መዓልቲ ቀንዲ ራኺቡና ዘሎ እቲ ናይ ስነ ጽሑፍ ናይ ስነ ጥበብ ስለ ዝኾነ፣ እወ። ኣብ ስነ ጥበብ ካብ ቀደም ካብ ብንእሽተይ ከለኹ ይፈታትን ነይረ። ብዝያዳ ከዓ ኣብዚ ኣጎልቢተዮ ማለት እዩ። ኣብ ሕደማ፣ ተነባቢ ግጥሚ፣ ከምኡውን ናይ መድረኽ ድራማን፣ ገና ዘይወፃ ከዓ ገለ ክልተ ፊልምታት ኣለዋኒ ኦኬ። ዝተወደኣ። ደርፍታት ከዓ ንገለገለ ደረፍቲ ትሕደማ ማለት እዩ። ንገለገለ ደረፍቲ ብፍላይ ከዓ ንቆርጫጭ ሓደ ኣርባዕተ ሓሙሽተ ክሳብ ሸውዓተ ከማን በፂሐን ኣለዋ ሕጂ ሲ። እወ። ዝበፅሓ ክስታይ ገይረ ኣለኹ። ንኻልኦት ከዓ ንገለ ክልተ ሰለስተ ዝሃብክዎም ኣለዉ። እወ። ብሕጂ እውን ንክልተ ሰባት እሰርሕ ኣለኹ። ብዓብዩ ከዓ ኣብዚ ቀረባ ግዜ ናይ ቬሮኒካን ናይ ፋቲንጋ። ከምቲ ናይ ፋቲንጋን ኣባ ጓይላ ከዓ ከም ዝመስል ሕፅር ብዝበለ እቲ እወ፣ ናይ ነዊሕ ዓመታት ስራሕ ሕጂ ጽሙቕ ኣቢልካ ኣብ ሓንቲ ደቂቕ ክትትኩሶ ከለኻ ከምዚ ስታይ እዩ ዝመስል፣ ከምዚ ንእሽተይ ነገር እንዲ ዝመስል። ግን ኣስታት ሸውዓተ ጽሑፋት ናብ ቆርጫጭ እንድሕር ከይዱ ኮይኑስ ሕሰቦ ሕጂ። ካብቶም ኣለውና ኢልና ንሕበነሎም ኮኾብ ናይ ኤርትራ እዩ። ከምዚ ኣብዚ መደብ ናይ ራድዮ ኤረና ምርጫ ናይ ደርፍታት ክሪኦ ከለኹ ብዙሓት እዮም ዝፈትውዎ እሞ፣ ሕጂ ሓደ ካብቶም ንስኻ ከኣ ኣብቲ ጎኒ ኮይንካ ተበርክት ስለ ዝኾንካስ፣ ንዓኻ እውን እቲ ኮምፕሊመንት ይግባኣካ እዩ ክብለካ ኢለ እየ። ኣማኑኤል ሓወይ፣ ሕጂ መኣስ ኢኻ ናብዚ ስነ ጥበብ ኣቲኻ? ማሲ ኣብ ሜዳ ከለኻ እንታይ ትገብር ነርካ? ምቅላስ ጥራሕ ድዩ ነይሩ ዋላ ካብኡ ዝመጸ ተውህቦ እዩ? ካብኡ ጀሚርካ? ኢንፋክት ኣብ ስነ ጥበብ ከም ተውህቦይ ኣየላለኽዎን እምበር፣ ዘይርስዓ ሓንቲ ኣጋጣሚ ኣላ። ኣብ ንእሽተይ ከለኹ፣ ራብዓይ ሓምሻይ ከለኹ፣ ኣብ እንዳ ሙሴን ኢና ንመሃር ነርና፣ እወ። ናይ ኬኒሻ። ኣምሓርኛ ዝምህሩና ዝነበሩ መምህር ሚካኤል ዝበሃሉ፣ መንግስተ ሰማይ ዋርሶም፣ መምህረይ ነይሮም ማለት እዩ። ኣብ ግዜ ኣፋስጋ፣ ልደት ገለ ክኸውን ከሎ ነቲ በዓል ዝምልከት ግጥሚ ጸሓፉ፣ እሞ ኸዓ በምሓርኛ እዩ ሰቦ። ግጥሚ ጸሓፉ ገለ ይብሉና ነይሮም። ሕጂ ኣጋጣሚ እታ ዝጸሓፍኩዋ ኣነ ኖርማል ኢለ እየ ጽሒፈያ። መሰንበብዋ መምህር ሚካኤል ከምዚ መጽሓፍ ቅዱስ ገለ ኸዓ ስለ ዝምህሩና ኣብኡ ንምንታይ ትሕሱ፣ እስኻ ክትጽሕፎ ኣይትኽእልን ኢኻ እዚ ኢሎም ማዕረ ተቋይቖም ገለ ዓይነት። ኣነ ኸዓ እንታይ ኮይኖም እዮም እስኻ ኣይትጽሕፎን ኢኻ ዝብሉኒ ዘለዉ ኢለ። ብዙሕ እንታይ ዝበሃል፣ እሶም ሕጂ ምስ ምንታይ እዮም ዘረኣእይዎ ዘለዉ? ምስቲ ዕድሜኻ። መስቲ ዕድመይ። እቲ እንታይ እያ እታ ዝጸሓፍኩዋ እንታይ እዩ ከማን ሕጂ ክስክሮ ኣይክእልኒ። ሕጂ ኣነ ጽሒፈ ኢለ ንቕጽ ምስ በልኩ ኣብ መወዳእታ ሓንቲ ፊልዮ ኣውፅእ ኣቢሎም ፈሪሞም ኣብኣ ኣብዚኣ ክልተ ማይ ቤት ብዛዕባ ከምዚ ዝኾነ ርእስቲ ሂቦም ብዛዕባ ከምዚ ጸሓፈለይ ኢሎም ገዲፎምለይ። እታ ፐሬድ ትምህርቶም ቀጺሎም። ኣብኡ ኣብቲ ትምህርቲ ከሎ ኣነ ኸዓ ብምልእታ እታ ፊልዮ መሊአ እያ ግጥሚ። ኦኬ። እንጂ ሂበዮም። ሽዑ ኮፍ ኣቢሎም እታ ዝተዛረቡኒ ሽዑ ኣይርስዓኒ። ኣማኑኤል፣ እዚ ፍሉይ ተውህቦ እዩ ዘለካ ኢሎምኒ። ስፖርትን ስነ ጥበብን ከዓ እንድሕር ደኣ ዘይሰሪሕካሉ ኮምፕሊትሊ ከም ዘይነበረካ እዩ ካባኻ ዝጠፍእ። ስለዚ ክትሰርሓሉ ኣለካ ገለ ኢሎም ክምዕዱኒ ይዝክሮ። ከም ዝበልዎ ከምቲ ዝድለ ይሰርሓሉ ይነበርኩን። ኢንፋክት ኣብ ቤተ ክርስቲያን ኣብ መዘምራን ገለ ስለ ዝነበርኩ ከምኡታት ግጥምታት ገለ ኣብ ፍሉይ በዓላት ክኸውን ከሎ ግጥምታት ምድላው ገለ ከምዚታት ቁሩብ ክሳይ ይገብር ነይረ። ቁሩብ ጉብዝ ክንብል ምስ ጀመርና ከዓ ኣለካ ሙሽ እዛ ብደብዳቤ ፍቕርኻ ምግላፅ ንክስታይ ነይራ ንደቂ ኣንስትዮ። እሳ እውን ብግጥሚ ገይረ ገለገለ ገለ ዋልድ ግጠመልና እባ ገለ ብላኻ ኣት ገለ ይብል ነይረ። ኣብ ዝኾነ ቁም ነገር ግን ኣየውዓልክዎን። ብድሕሪኡ ሓደ ግዜ ኣብ ቀሃዝ ዘይርስዓኒ ገለ ውሑዳት ደቂ ገጀረት ነይሮም መማህርትና፣ ምስኦም ተቢልና ሲ ሓንቲ ድራማ ክንሰርሕ ገለ ተባሂልና፣ ኣብ ቀሃዝ እየ ዝመሃር ነይረ። ድራማ ክንሰርሕ ኢልና ሓንቲ ጽሕፍቲ፣ ዳርጋ እታ ጽሕፍቲ ኣነ ጽሒፈያ ክብል ኣይክእልን እየ፣ ተሓጋጊዝና ኢና ጽሒፍናያ፣ ግን ብዙሕ እጃም ነይሩ ንብታ ድርሰት። ግን ንፉዓት ካልኦት ከዓ ክስታይ ስለ ዝነበሩ ሓጊዞምኒ። በዓል ኣማኑኤል ዓንዳይ ገለ ዝበሃሉ ነይሮም። እሳቶም ብናቶም ሓገዝ ገለ መለ ኩላትና ተሓጋጊዝናስ ኤኒወይ ሓንቲ ንዓና ትምጥን እያ ንብላ ድርሰት ጌርና። ኣጋጣሚ ግን ንሕና ዘይሓሰብናዮ ሴንሱር ግበር ስለ ዝነበረ ኣሰናቢዶምና ብናይ ፖለቲካ ገለ ተርጒሞሞ፣ ሽም ኢሳያስ ዝበሃል ነይሩ ብኡ ገለ ገለሲ ንዕኡ ብናይ ፖለቲካ I don't know ይርድኣንን እዩ እንታይ እቲ ክስታይ፣ ጥራሕ እቲ ዳይሬክተርና ፀዊዑ እዛ ዝሓሰብኩማ ኣይትኸውን እያ ገለ ክብለና ጥራሕ እዩ ዝዝከረኒ። ብከምዚ እንታይ ዝበሃል ኮይና ሕጂ እቲ ድሌት ነይሩ ግን እቲ መድረኽ ኣይተኸፍተን ነይሩ። ዳሕራይ ኣብ ሜዳ ምስ ከድኩ ኣብ ሕክምና እየ ነይረ። ኣብ ማእከላይ ሕክምና፣ ኣብ ማእከላይ ሕክምና እውን ኣይነፋዕኩን ዋላ ሓንቲ። ምክንያቱ ማእከላይ ሕክምና ሲ ከዕብዮ ይኽእል ነይረ። ብዙሓት ንፉዓት ክኢላታት ጸሓፍቲ፣ ምሁራት ኣብ ከባቢየይ ስለ ዝነበሩ ከዕብዮ ይኽእል ነይረ። ጥራሕ ኣብ ምዝንጋዕ ገለ ክኸውን ከሎ ግጥምታት ገለ የዳሉ። ሓደ ክልተ ከዓ ናይ መድረኽ ስዋ ክንሰቲ ከለና ናይ መድረኽ ድራማ ገይረ ዝሰራሕኩወን ኣብ ሜዳ ነይረን። ሰኔን ተን ክስታይ ኣብዚ ምስ መጻኹ ኣብዚ ናይ እንታይ ዝበሃል ሞር ኣተኩሮ ክገብር ጀሚረ። መጀመርታ ዝገበርኩ ኣብዚ ዓዲ ምስ መጻኹ ገለ መንእሰያት ናይ ቻሪቲ ገንዘብ ረኺቦም ናይ መንእሰያት ገለ ታለንቶም እንታይ ዝበሃል ክገብሩ ናይ ድራማ ምስራሕ ክስታይ ኣለና እሞ ገለ ኢሎም ክስታይ ምስ ገበሩ እሞ ብቋንቋኹም ዝፅሕፈልኩም ሰብ ርኸቡ እሞ ዝኾነ ድርሰት ገለ ኢላ ሓንቲ ዳይሬክተር ህንዲ ነይራ ምስኦም። ሽዑ ብሰበሰብ ናባይ ይመፁ እቶም ቆልዑት። ኢንፋክት መንእሰያት፣ ኣነ እውን መንእሰይ ከምኦም እየ ነይረ ኣብቲ ግዜ እቲ። ናባይ ይመፁ፣ ማንታ ልቢ ትብል ሓንቲ ድራማ ሰሪሐሎም፣ ኣብ ስቴጅ ኣብቲ ዳይሬክቲን እውን ምስታ ህንዳዊት ይተሓጋገዛ ነይረ። ምክንያቱ እቲ ናተይ ድርሰት ስለ ዝኾነ ከመይ ፐርፎርም ክገብሮ ከም ዘለዎ ምትሕጋዝ ነይሩኒ። ወል ኣርእዮማ፣ ፅቡቅ ተፈታውነት ረኺባ። ብድሕሪኡ መብዛሕትኡ ምስ ኤምባሲ እየ ዝሰርሕ ነይረ ክሳብ 2000 ዓመተ ምህረት። ምስ ኤምባሲ? ምስ ኤምባሲ እየ ዝሰርሕ ማለት ምስ ኤምባሲ እቲ ባህላዊ፣ ኣብቲ ናይ ባህላዊ ጉዳያት ኣብኡ ኣናውንሰር ኮይነ ሰርሕ ነይረ። ግጥምታት ኣብ ምቕራብ፣ በዓላት ኣብ ምድላው፣ ገለ ኣብ ከሚስታት ይነጥፍ ነይረ። ኣብኡ እውን ሓንቲ መዝሙር ብግሩፕ ትዝመር ሰላም ትብል ኣብቲ ግዜ ኩናት ኢትዮ ኤርትራ። እቶም ናይዚ ዓዲ ደረፍቲ ደኣ ብዙሕ ኣየውፅዋን እምበር ሰላም ትብል ሓንቲ መዝሙር ግጥምን ዜማን ገይረ ኣብ መድረኽ ኣቕሪቦማ ነይሮም። ብጀካ ከዓ ንሓደ ደራፋይ ደሳለ ዓስቡ ዝበሃል ናይ ካልእ ሰብ እዩ ዝደግም ነይሩ። ንዕኡ እውን ወሓለ ወሓሉ ትብል ሓንቲ ደርፊ ዜማን ግጥምን ሂበዮ ይደርፋ ነይሩ። ስቲል ግን ኣብ ህዝቢ የውፃን። እዚአን እየን እተን መጀመርታይ። ካልእ ከምኡ እውን ኣብቲ ናይ ግዜ ኩናት ኢትዮ ኤርትራ ድራማታት ገለመለ ነብል ነርና፣ ንሰርሕ ነርና። ንፉዓት ጸሓፍቲ ነይሮም። ሽሙ ረሲዐ ኣለኹ። ሓደ መንእሰይ ነይሩ ምሳና። እሱ ዝጸሓፋ ነይራ ሓንቲ ድርሰት። ሓንቲ ድርሰት ንዓኣ ዳይሬክት ምግባርን ኣብ ምእላይን በቃ እሱታት፣ ካልእ ታለንት ሾው ምድላው፣ ፋሽን ሾው ኣብ ምድላው ኣብኡ እውን ተራ ፃወት ነይረ። በቃ ከምዚ እንዳበልኩ ክሳብቲ 2000 ዓመተ ምህረት እንታይ ዝበሃል ገይረ። ብድሕሪኡ ግን ኣብ እቲ ናይ ተቃውሞ ደንበ ስለ ዝኣተኹ ኣንጻር ህግደፍ ጠጠው ስለ ዝበልኩ ካብ 2000፣ ብፍላይ ካብ 2001 ዓመተ ምህረት ብጻዕቂ ናብ ኣዝማሪኖ፣ ስፔሻሊ ናብ ኣዝማሪኖ እቲ ግዜ እቲ ዝነበረት ናብ ኣዝማሪኖ ግጥምታትን ጽሑፋትን ገለ ብምስዳድ ቁሩብ ከንቀሳቕሶ ጀሚረ ማለት እዩ። እዚ መስልቲ። إذاعة إرينا، صوت مستقل لإريتريا. ኤማ ሓወይ፣ ሕጂ ከምዚ ክትሕብረኒ ዝጸናሕካሲ፣ ቅድሚ ሕጂ ኣብቲ ናይ ባህላዊ ጉዳያት ብኤምባሲ ዝዳሎ ትሳተፍ ከም ዝነበርካ ከም ኣናውንሰር፣ ከም ኣላይ መድረኽ፣ ሕጂ ኸዓ ከም ደላይ ፍትሒ ኮይንካ ኣለኻ ማለት እዩ። እንታይ ኮይነ ኢልካ ኢኻ ደኣ እሞ ገዲፍካ እቲ ምድጋፍ ወይ ተቃውሞ ተቐይርካ? What happened? ገለ ምኽንያት ነይርዎ ድዩ? ብጣዕሚ ዓብዪ ምኽንያት ነይርዎ። እታ ጉዳይ ኢንፋክት ኣነ ናይ ሓታታይ ሰብ እየ ከም ባህሪ። ኢንፋክት ኣብ ዓዲ እንተ ዝነብር ነይረ ከማን ኣብ ክስታይሲ ምሃለኹን ወይ ገለ መቐንጸሉኒ ወይ መበሉ። ሕጂ ሓቂ ንምዝራብ ክቃወም እየ ኢለ ኣይኮንኩን እቲ ናብ ተቃውሞ ኣትየ። ዳርጋ ህግደፍ ባዕሎም እዮም ደፊኦምኒ ክብል እደፍር ኣነ። ስለምንታይ ከምኡ ዝብል ዘለኹ፣ ኣብ 2001 መሓየዲን ሸንገብ ኣብዚ ዓዲ መፂኡ ነይሩ። ኣብዚ ዓዲ መፂኡ ኣኼባ ናይ ህዝቢ ገይሩ። ኣብታ ናይ ህዝቢ ኣኼባ ኣነ ሕቶ ዝመሰለኒ ሕቶ ሓቲተ። እቲ ሕቶ ኢንፋክት ከምዚ ከቢድ ሕቶ እዩ ወይ ክሕተት የብሉን ወይ ናይ ተቃወምቲ ሕቶ እዩ ገለ ኢለ ኣይኮንኩን ኣቕሪበዮ። ዝኾነ ኤርትራዊ ክሓቶ ዝግብኦ ሕቶ እየ ሓቲተ ኣብቲ ግዜ እቲ። ካብተን ዝሓተትክወን ሰለስተ ሕቶ እየ ሓቲተ። ካብተን ዝሓተትክወን ሲ ሓንቲ G13 ዝበሃሉ ዘቕረብዎ ጽሑፍ ነይሩ ኣብቲ ግዜ እቲ። ኣስመራ ከይዶም ብዘይ ዝኾነ ይኹን እንታይ እዩ ዝበሃል ተመሊሶም። ንመሓየዲን ሸንገብ እንታይ ኢለዮ፣ ኣባል ባይቶ እዩ ነይሩ እቲ ግዜ እቲ መሓየዲን ሸንገብ። G13 ሲ ኣዝዩ ጠቓሚ፣ ኣነ እንታዎት እዮም እቶም ሰባት ኣየገድሰንን እዩ። ጽሑፎም ኣንቢበዮ ግን እቲ ዘንበብክዎ ጽሑፎም ኣዝዩ ንሃገር ዝጠቅም እዩ። እዞም ሰባት እዚኦም ኣስመራ ከይዶም ዋላ እቲ ሚኒስትሪ ዜና ከማን ቆላሕታ ኣይገበረሎምን። ኣነ ሚኒስትሪ ዜና ተቐቢሉ ብዛዕባ እቲ ጽሑፎም ኢንተርቪው ከግብሮም ኣፍልጦ ክህቦ ነቲ ናቶም ጽሑፍን ንህዝቢ እውን ባዕሉ ንክፈርድ ንኸላልዮ ትፅቢት ነይሩኒ። ግን ዋላ ሓንቲ ኣብ ቲቪ ኤረ ኹን ኣብ ጋዜጣ ኹን ዋላ ኣብ ድምፂ ሓፋሽ ቆላሕታ ኣይተገብረሎምን። ሓደ። ካልኣይ ኣብታ ግዜ እቲኣ ማሕሙድ ሸሪፎ ደስኪሉ ነይሩ። ካልኣይቲ ሕቶይ ማሕሙድ ሸሪፎ ኣብዚ ግዜ እዚ ደስኪሉ ኣሎ። እዚ ምድስካል ከም ልሙድ ጌርና ንወስዶ ኣለና ኣባና። እንተኾነ ግን ሓበሬታ ዝበሃል ናብ ህዝቢ ዝመሓላለፍ የለን። ሓደ ንሕና ንፈልጥ ንዕኡ ተኪኡ ሓደ ሰብ ምስ ከደ፣ ሓደ ኣምባሳደር ይድስክል እሞ ንዕኡ ተኪኡ ምስ ከደ ብገለ ሽሙ ክጥቀስ ከሎ ክስቶ ዝነበረ ደኣ እምበር ብወግዒ ኣይግለጸናን እዩ። ንህዝቢ ስለምንታይ ብወግዒ ዘይግለጸሉ? ዝኾነ ከምዚ ዓይነት ከጋጥም ከሎ ሓደ። ካልኣይ ባይቶ ኸ ተጽድቁ ዲኹም? ኣብቲ ምድስካል ተራ ኣለኩም ድዩ? ዶስ ፕሬዚደንት ባዕሉ እዩ ዘደስክሎም? እንታይ ተራ ናይ እቲ ባይቶ? ኣንታ እማ ሲምፕል ሕቶታት ሓቲተ ትብለኒ ደኣ፣ እዚ ደኣ ሓደ ካብቲ ዘየድሊ ሕቶታት፣ ዘይኤርትራዊ ዘይሃገራዊ ሕቶታት እኮ ኣቕሪብካ። ዋ። ኣነ ግን ኣብቲ ግዜ እቲ ሓቂ ንምዝራብ ሕጂ ሕሱን እየ ኣብዚ ግዜ እዚ ኮይነ። ህዝባዊ ግንባር ሲ ናይ ብሓቂ ንሃገር ዝሓሊ እዩ፣ ከመዓራርዮ እዩ ነዚ ጉዳይ እዚ ዝብል እምነት እዩ ነይሩኒ። እምነተይ ኣይተፀንቀቐን ነይሩ ኣብቲ ግዜ እቲ። So እዚ ሓቲተ ኣይተመለሰለይን። ኢንፋክት ዘስሓቐትኒ ክነግረካ ሸንገብ ዘመለሰለይ ኣብታ ግዜ እቲኣ እዛ ናይ G13 እታ ናይ ክስታይ ናይ ሸሪፎ ከም ዘይሰምዓ እዩ ስቅጥ ኣቢሉ ሱቕ ኢሉ ሓሊፍዋ። ዋላ ሓንቲ ይበለን። እታ ናይ G13 ግን እዚኣ ሲ ኣነ እውን ነቶም ሚኒስትሪ ዜና ተወኪሰዮም ሲ ቅድድም ብሽክለታ ኣለና ኢሎምኒ ኢሉ ሲ ኣለካ ሙሽ ዋላ እሱ ዕግበት ከም ዘይነበሮ እታ መልሱ ይረኣየካ ካብቲ ኣመላልስኡ። ሕጂ ኩሉ ግዜ ኣብ ክስታይ ትመፅእ ከምኡ ኢሉ ምምላሱ። ኤኒሃው እዚኣ ምስ ኮነት ኣነ ኖርማል ቀፂለ። ብድሕሪኡ ግርማይ ሳንቲም ዝገበሮ ናይ ቅዋም ዘተ ክግበረሉ ብህዝቢ ተባሂሉ ግርማይ ሳንቲም ኣምባሳደር ስለ ዝነበረ ብዛ ዓዲ፣ ይቕሬታ ሽም ኣቡኡ ስለ ዘይፈልጦ እየ፣ ግርማይ ሳንቲም ከዓ ሳቡኡ ስለ ዝኾነ ብሳንቲም እዩ ዝፍለጥ። ሕጂ ንሱ ኣኼባ ገይሩልና ከዓ እታ ኮሚሽን ናይ ቅዋም ነቲ ኣኼባ ከተካይዶ ዝግባኣ ብማሕሙድ ሸሪፎ ትምራሕ ደስኪላ እያ ነይራ ኣብቲ ግዜ እቲ። እሳ እያ ክተካይዶ ዝግባኣ ነይሩ። ሕጂ ንግርማይ ሳንቲም እንታይ ኢለ ሓቲተዮ፣ እታ ኮሚሽን ቅዋም ደስኪላ እያ ዘላ። ሕጂ ሲ እቲ ማንዴት መን እዩ ሂቡካ እስኻ ከተብሎ ክትመርሖ ነዚ ከተካይዶ ነዚ ኣኼባ? ሓደ ሕቶታትና ኸ ክትምልሰልና ብቕዓት ኣለካ ድዩ? ምክንያቱ እታ ኮሚሽን ቅዋም ሲ ኣብ ኩሉ ኮለል ስለ ዝበለት ምስ ኩሎም ስለ ዝተዛተየት እሳ እያ ናይ ምምላስ ዓቕሚ ዘለዋ። ሕጂ ንናይ ግርማይ ዓቕሚ ከነኣእስ ኢለ ዘይኮንኩ ኣብቲ ስራሕ ስለ ዘይነበረ እየ ኣነ። ሕጂ እዚአን ሓቲተ ስቕ ኢለ ከይደ። ኣንታ ስኻ እዚ ኤማ እዝን ወዲ እዝን ኖ፣ እዚ ደኣ እሞ ደኣ ዲዕ ዝበልካ ተቃዋሚ ኮይንካ ኢኻ ከምዚ ደፊርካ ክትሓትት ትኽእል እምበር ቀሊል ሕቶታት ኣይኮንካን ኣቕሪብካ። ኦኬ፣ ሕጂ ይርድኣኒ ኣብዚ ግዜ እዚ። ዋላ እሳቶም ክምልስዎ ዘይምኽኣሎም ሲ ክርድኣካ ኣለዎ። ካብ ዓቕሞም ንላዕሊ እዩ፣ ክምልሱልካ እውን ኣይክእሉን እዮም እሳቶም። ተረዲእካ? ኤግዛክትሊ። ግን ንዓይ ሕጂ እዩ ዝርድኣኒ ዘሎ ኣብ እቲ ክስታይ። ብድሕሪኡ ንኢሳያስ ኣስፍሃ ትፈልጦ ኢኻ፣ ኢሳያስ ደራፋይ ይቐርቦ እዩ ዓርኩ ኢሎም ንኢሳያስ እዮም ሰዲዶምለይ። ንኢሳያስ ሰዲዶም ኣማኑኤል ካብ ወርሒ 3 ጀሚሩ ኣካይድኡ ፅቡቕ የለን እሞ ተጠንቀቕ በሎ ኢሎም። ሕጂ ሽዓ እያ እታ ጉዳይ ትጅምር ማለት እዩ። ናተይ ተቃውሞ ካብዚኣ እያ ትጅምር። እታ ተጠንቀቕሲ በቃ ናይ ከምዚ ዌክ ኣፕ ኮል እያ ነይራ። እንታይ ማለት እዩ ተጠንቀቕ? ሕጂ ከይደ ናብታ ቤት ፅሕፈት ንመወዳእታ ኣብታ ቤት ፅሕፈት ዝረገፅኩላ ማለት እዩ። ከይደ ነቲ ንኢሳያስ ዝለኣኾ ንዕኡ ረኺበ። ጆን ዝበሃል ነይሩ ናይ ሙሉእ ኤውሮጳ ናይ ህግደፍ ሓላፊ እዩ። ንዕኡ ረኺበ ከምዚ ከምዚ ኢልካ ልኢኽካለይ ሰብ ገለ ኢለ ምስኡ ማዕረ ብኳሌታና ተሓናኒቕና ማለት እዩ። ዳሴት ብድሕሪኣ ማልያይ ቀይረ ኣብ ደንበ ፍትሒ ኣትየ ማለት እዩ። በዚኣ እያ ትጅምር እታ ጉዳይ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ተጋዳላይ ኣማኑኤል ጠዓመ እዩ ዘሎ ካብ ዩናይትድ ኪንግደም ለንደን። ኣማኑኤል ሓወይ፣ ከምዚ ታሪኽ ከምዚ ዕላል ሓቂ ሓይሽ ሃይለ እየ ዝሰምዓኩም ከምዚ ኢልኩም ክተብሉ ከለኹም፣ ሰሚዕካ ዘይፅገብ ዕላል እዩ። እስከ ናብቲ ቀንዲ ናትካ ዕላዊ ስራሕካ ክንምለስ፣ ብቲ ኣርእስቲ ስነ ጥበብ ሕጂ ናብ ናይ ኤርትራ እየ ክመፅእ። ንኣብነት ንስኻ ከም ፀሓፋይ ከም ደራሳይ ሲ መሪፅካ ዲኻ ንሰብ ትፅሕፍ፣ ዋላ ኣነ ከምዚኣ ግጥሚ ድልያት ንላ እሞስ ሓግዘኒ ተዝብለካ ምፅሓፍካ ኣለይ? ዋላ እንታይ ኣሎ ክትፈልጦ ዘለካ ቅድሚ ገለ ነገር ምፅሓፍካ? ወል መጀመርታ ኣብዚኣ ከመስግኖ ዝደሊ ንቆርጫጭ እንድዩ ብመጀመርታ፣ ምክንያቱ ኣነ ኖርማሊ ሕደማ ምፅሓፍ፣ ኖርማል ግጥሚ ምፅሓፍ እምበር ኣብ ዜማ ምስኳዕ ተመኪረሉ ይፈልጥኒ፣ ሰሪሐሉ ይፈልጥኒ ነይረ። ብምትብባዕ ናይ ቆርጫጭ ክትገብር ትኽእል ኢኻ ብምባል እዩ ቆርጫጭ ኣብ ከምኡ እንታይ ዝበሃል ክጅምር ክኢለ። Which is I hope ከዓ ኣድሚዐ ክኸውን፣ ሰማዕቲ እዮም ዝፈርዱ ኣድሚዐ ድየ ኣድማዕኩን። ዳርጋ ኩለን እተን ምስ ቆርጫጭ ዝሰራሕክወን ስራሓት እንታይ ዝበሃል እየን። ኣነ ግን ከም ሰብ እንድሕር ደኣ ዮኒ ፀሓፈለይ እንድሕር ደኣ ኢልካኒ፣ ፕሎት ክትበኒ ትኽእል ኢኻ። Which is ብዛዕባ እንታይ ኢኻ ክትደርፍ ደሊኻ ዘለኻ። ዜማ ምስ ሃብካኒ ሕጂ እቲ ንዓይ ዝመፀኒ ንኣብነት ናይ ፍቕሪ እንድሕር ኮይኑ ሲ ብዛዕባ ከምዚ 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 ኢልካ ታሪኽ እንድሕር ደኣ ነጊርካኒ ሓደ ታሪኽ ምስኣ እንድሕር ደኣ ዘይተዋሓጠትለይ መስታ ዜማ ሰብ ድለየላ እየ ዝብለካ። እወ፣ ስለምንታይ እያ ዘይተዋሕጠትልካ እፈልጥ ድልየ። ንኣብነት ሕጂ ናይ ፍቕሪ ስለ ዝኾነ ድዩ ደስ ዘይበለካ፣ ዋላ ግድን ዲኻ ቅድምቲ ዜማ ክህልወካ ዘለዎ? ኣነስ ቅድም ግጥሚ እየ ደልየ። ግጥሚ እሞ ክትበኒ፣ ኣነ እቲ ዜማ ባዕለይ ክሰርሓሉ። ንኸምዚ ዓይነት ሕቶ። ኦኬ። ሕጂስ ሰብ ትመርጽ ዲኻ? ንኣብነት መርገጺ ርኢኻ ዲኻ ትጽሕፈለይ? ንኣብነት ከቃልለልካ እየ ደሓን እዛ ሕቶ። ኦኬ። ኣነሲ ኣማኑኤልሲ ብጣዕሚ ሓደ ካብቶም ሓራይፍ ጸሓፍቲ እዮም ኢሎምኒ። ደልየ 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 ረኺበካ። ሓንቲ ግጥሚ ደልየ ኣለኹ፣ ንበረለይ ወዲ ኣፎም ትብል ክትጽሕፈለይ ደልየካ እንተ ዝብለካስ ምጽሓፍካለይ ዶ? እዚኣ ክፈልጥ ደልየ ንኣብነት። እዚ ዋ፣ እዚኣሲ ባዕልኻ ከማን ኣብ ውሽጥኻ መሊስካያ ኣለኻ ኢለ እየ ዝሓስብ። ኣይምጸሓፍኩልካን ጥራሕ ዘይኮነ፣ ኣብኡ እሱ እንድሕር ደኣ ኮይኑ እቲ ኣንግል ናይ ሕቶኻ፣ ይትረፍ ኣነ ዘይኣምነሉ ዛዕባ ወይ ትሕዝቶ ዘለዎ ግጥምሲ። እወ፣ እስኻ ዝኣመንካሉ ክኸውን ኣለዎ ማለት እዩ። ያ፣ ኣነ ውሽጠይ ዝተዋሕጠለይ ነገር፣ ምኽንያቱ እቲ ተሃነይ ዘውፃሉ ካብ ውሽጢ ግጥሚ እንታይ ይመስለካ? ኣርባዕተ ሓንቲ ገዛ ብገገ ስለ ዝወደአት ወይ ከዓ እተን ዝቐፅላ ኣርባዕተ ብሃሃ ስለ ዝወደኣ ግጥሚ ኢሉ ዝሓስብ ብዙሕ ሰብ ኣሎ። ንዓይ ግጥሚ እሱ ይኮነ። ግጥሚ ኣነ ዝብሎ መጀመርታ ካበይ ተበጊሱ? ካብ ርእስን ካብ ልብን ተበገሰ ክኸውን ኣለዎ። Which is ውሽጥኻ ዝተንከፈካ ነገር ክኸውን ክኽእል ኣለዎ። ሓደ። ካልኣይ መግለፂ፣ ንኣብነት ንሓንቲ ነዊሕ ጨጉራ ሲ፣ እስኻ ነዊሕ ጨጉራ ኢልካያ እሞ፣ ኣነ ነዊሕ ጨጉራ ኢለ እንድሕር ደኣ ደጊመ፣ እንታይ ፈጠራ እየ ገይረሉ ነዚ ስራሕ? ሕጂ ፈጠራውነት እንድሕር ካብ ውሽጥኻን ካብ ልብኻን ካብ ርእስኻን ዝብገስ ኮይኑ እቲ ፅሑፍ፣ ፈጠራውነት ትገብረሉ ኢኻ፣ ናትካ ፍሉይ ኣንግል ትገብረሉ ኢኻ። ስለዚ ይትረፍ ንዘይኣምነሉ ኣይዲዮሎጂ ክፅሕፍ፣ ዋላ ንዝኣምነሉ ኣይዲዮሎጂ ከማን እንድሕር ዘይሰማማዓሉ ወይ ዘይጥዕመኒ እንታይ ዝበሃል እንድሕር ኮይኑ ካልእ ሰብ ድለ እዩ ዝብል። ምክንያቱ ንዓይ ዝዕግበኒ ስራሕ ክሰርሕ ኣለኒ መጀመርታ፣ ንሰማዕ ከዓ ክዕግብ እንድሕር ኮይነ። ነዚኣ ሲምፕል ኤግዛምፕል ክትኮነካ፣ ኢንፋክት እታ ፅሕፍቲ ሰዲደልካ ኣለኹ ኣብ እንታይ ዝበሃል ክትሪያ ትኽእል ኢኻ። ናይ ቆርጫጭ ስለ ሃገር ከም ፅብቕቲ ኤግዛምፕል እያ። ብዙሓት ከዓ ኣብኣ ኮሜንት ኣንቢበ ነይረ። ምናልባት ኣብዚ በዚ ኣጋጣሚ እዚ ከተብርሃሎም ሕጂ እቲ ስታይ ተረኺቡ ከሎ፣ እቲ መገዲ ተረኺቡ ከሎ፣ ሰብ ናብ ድላዩ እዩ ዝጠውያ እታ ግጥሚ። ተረዲኻኒ? እሳ ስለ ሃገር ዓደይ እያ እሳ። ዓደይ። ኦኬ፣ ንሳ እያ ከተብርሃለይ። ኦኬ፣ ኦኬ። ኦኬ፣ ደሓን ናብ ናይ ዓደይ ክንምለስ ኢና። እዚኣ ስለ ሃገር ትብል ግጥሚ እንድሕር ደኣ ክንሰርሓ ከለና ምስ ቆርጫጭ ዜማ እዩ ሰዲዱለይ። እንጂ ዜማ ምስ ሰደደለይ ኣነ እታ ዜማ ምስ ሰማዕኩዋ ናይ ሃገር ክትከውን እንታይ ዝበሃል ገይረ ማለት እዩ መሪፀ። ቆርጫጭ ከዓ ክትወፅእ ኮላ እታ ዜማ፣ ቆርጫጭን ዮሃንስ ዘሚካኤልን እዮም እታ ዜማ ኣውፅዮማ። ብጣዕሚ ጥዕምቲ እያ እታ ዜማ። ሕጂ ክትወፅእ ኮላ እታ ዜማ ንፍቕራዊ እንታይ ዝበሃል ትሕዝቶ ዘለዋ እዩ ኣብ ርእሱ ስኢልዋ ፀኒሑ። ሕጂ በቲ ናይ ሃገር ኣይጠመታን ንሱ፣ ኣነ ከዓ ብናይ ፍቕሪ ክጥምታ ክትመፀለይ ኣይከኣለት። ኣብ መወዳእታ ኣነን ቆርጫጭን ክንረዳዳእ ኣይከኣልናን ኣብኣ ማለት እዩ። ክንረዳዳእ ኣይከኣልናን። ኣብ መወዳእታ እሞ ካልእ ሰብ ርኸበላ ገለ ኢለዮ። ዋላ ንኻልኦት ሓቲትና እታ ስራሕ ክትመፀሎም ኣይከኣለትን ነቶም ዝሓተትናዮም ዋላ። ስለምንታይ እዩ? እንድሕር ደኣ እቶም ሰማዕቲ ከማን ኣብ ገገዝኦም እንተሰሚዖማ ነታ ደርፊ፣ ኣብ መንጎ ህርመት ትቕይር እያ እታ ደርፊ። ኣብ መንጎ ህርመት ትቕይር እያ። ሕጂ እቲ ህርመት ክትቅይር ኮላ ዋላ ሓሳብ ከማን ከመይ ጌርካ ኢኻ ተላግቦ እቲ ቅድሚኡ ዝነበረ ዝሑል ሙዚቃ ናብቲ ውዑይ ሙዚቃ እቲ ሓሳብ ከተላግቦ ክትክእል ኣለካ። ኣብቲ በጃኺ ባ ሕራይ በልኒ ገለ ገለ ኢልካ እንድሕር ደኣ ትልምን ኣለኻ ኮይንካ ቀስ ዝበለ ክስታይ ወይ ከዓ ተፈሊኽኒ ናፊቐኪ ገለ ክትብል ፀኒሕካ ኣብቲ ሆት ክመፅእ ከሎ እቲ ሙዚቃ ሆት እቲ ሓሳብ ክትቅፅሎ ኣይትኽእልን ኢኻ። ብምንታይ ኢኻ ከተላግቦ ሽዑ? ሕጂ እቲ ክላገብ እንድሕር ደኣ ኮይኑ ሕጂ ኣብዚ ኣይ ቲንክ ኣሸጋሪት ኮይናቶም መስለኒ ነቶም ዝፈተንዋ ሰባት። ኣብ መወዳእታ ብኩሉ እንታይ ዝበሃል ምስ ኮነ እሞ በቃ እስኪ እስኻ በታ ዝበልካያ ብኣኣ ንኺድ ገለ ኢሉ ብኣኣ ወዲእናያ ማለት እዩ። ሕጂ እታ ደርፊ ውድእ ሪዛልት ከማን ብጣዕሚ ዘሐጉስ እዩ ሓቂ ሓይሽ። ምክንያቱ ከምዚ ኣብዚ ዝጠልብዎ ስለ ዝርእዮ ማለት እዩ። ያ፣ ሕጂ እታ ንዑ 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 ትብል ኣላ ክትብል ኮላ ሕጂ እንድሕር ደኣ ሰሚዕካያ ሆት እያ ትኸውን እቲ ክስታያ። ሕጂ ኣብቲ ናይ ተስፋ ቀይረያ ኣብዚ እታ ኣደ ሓሚማ ኣላ። ነዛ ሓሚማ ዘላ ኣደሲ እንታይ ዝበሃል ነብላ ንከናኸና ነታ ሃገር ማዕረ ኢንፊዥን ተኺላ ትልኽ እያ ትብል ዘላ ገለ ክንብል ፀኒሕና። ኣብ መወዳእታ ንዑ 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 ያላ ነዛ ሃገር ነድሕና ዓይነት ናይ ምትእኽኻብ ናይ ኒሕ ናይ ሞራል ዓይነት ጌርካ ሽዑ ልክዕ መስቲ ላዕሊ ዝተኣሳሰር ሓሳብ ጌርካ እንታይ ዝበሃል ትገብሮ ማለት እዩ። ሕጂ ከምኡ እየ ዝብለካ እቲ ሓሳብ ዋላ እንድሕር ደኣ ውሽጠይ ክርዕሞ ዘይክኢሉ ክፅሕፍ ከማን ኣይክእልን እየ። ዋላ እንተፀሓፍኩሲ ዘዕግበኒ ስራሕ ክሰርሕ ኣይክእልን እየ ዝብል እምነት እዩ ዘለኒ። ተረዲኤካ፣ ተረዲኤካ። ኣማኑኤል ሓወይ፣ ሕጂ ሓንቲ ካብተን ኣብዚ ናይ ቆርጫጭ ዝተሳተፍካየን ዓደየ ትብል ደርፊ ኣላ። ኣይ ቲንክ ተዘይተጋግየ እቲ ግጥሚ እውን ካባኻ እዩ ማለት እዩ። እንድሕር ኣንቢብካዮ ኮይንካ ኣብቲ ኮሜንት ብዙሓት ዘሎን ዘየሎን ናቶም ርእይቶ የውፅሉ ኣለዉ። ብሓደ ወገን ፅቡቕ እንድዩ እቲ ሰብ ክዛረብ ከሎ ብዛዕባ እቲ ትሕዝቶ ናይታ ደርፊ። እስከ ካባኻ ክሰምዖ፣ ነቲ ካባኻ ዝሕባእ የለን ኣንቢብካዮ ኢኻ። እንታይ ዓይነት ትርጉም ህብሉ ከም ዝነበሩ ነቲ ደርፊ እስከ መብርሂ ሃበለይ። ነዛ ዓደየ ትብል ደርፊ እንታይ እዩ እቲ ሓቂ፣ እቲ ኣፀሓሕፋኻ፣ እቲ ትርጉማ ንምንታይ ኢልካ ኢኻ ፅሒፍካያ? ኦኬ፣ እዚኣ ትኽክል እዩ። ኣብ መዓስ እያ ተፃሒፋ? እቲ ዝተጻሕፈትሉን ዝወጻትሉን ቁሩብ ኮንትራቨርሲ ፈጢሩ እዩ። ዝተጻሕፈትሉ፣ ያ፣ እሱ ኣብኡ ቁሩብ ክስታይ ኣቢሉ። ዝተጻሕፈትሉ መዓስ እዩ ነይሩ? ኣብ 2018 ኣብ ተደሚርና ኢና ገለ መለ ገለ ዝበሃለሉ ዝነበረ፣ ሓደ ህዝቢ ኢና ገለ ዝበሃለሉ ዝነበረ፣ በዓል ታምራት ነገራ ስንና እንዳመወፅና ክንኣቱ ኢና ገለ ኢሎም ክስታይ ዝገብርሉ ዝነበሩ። ሽዑ እቲ እታ ደርፊ በሃል ኮይና ማለት እዩ። ዌል፣ ተፃሒፋ ዝወፃትሉ ግን ኣጋጣሚ ኮይኑ ኣብዚ ኩናት ናይ ሕድሕድ ኢትዮጵያ ኩናት ዝነበረሉ፣ ህግደፍ ከዓ ሙሉእ ብሙሉእ ኣብኡ ዝተጨማለቀሉ ግዜ ሽዑ ወፅያ ማለት እዩ። ሕጂ ኣብቲ ዝወፀትሉ ግዜ እታ ቀንዲ ሓንቲ ብፍላይ ገለገለ እቲ ክሪቲሲዝም ዋላ ዘይትቕበሎ ኩን ክሪቲሳይዝ ክገብር ከሎ ሰብ ፅቡቅ ይበሃል እያ ኣነ። ብፖዚቲቭ ርኢኻ ካብኡ ክትመሃረሉ እዩ ዘለካ። እቶም ብኣካል መፂኦም እዚኣ ስለምንታይ ፅሒፍካያ ዝበሉኒ ብፍላይ ሓንቲ መስመር ኣላ ኣብኣ። ይትረፍ ደፊሩ ዝደፍእ ደረት፣ ኣይነፍቅድን ንሕና ዘልዕል ኩረት ትብል። ሕጂ እዚኣ ሲ፣ ምክንያቱ ኣብቲ ደንበ ፍትሒ እንታይ ዝበሃል ክስታይ ነይሩ ሽዑ፣ ወያነ መፂኦም ንህግደፍ ከልግስዎ፣ ኖ ወያነ ክኣትውብሎምን ገለ ዝብል እንታይ ዝበሃል ነይሩ። ሕጂ እዚኣ ወያነስ ክኣትዉ የብሎምን ኢልካ ኢኻ ፅሒፍካያ እዩ እቲ እንታይ ዝበሃል። ኤኒሃው ኣነ ጉዳይ ሃገርና ጉዳይና እዩ በሃላይ እየ። ብመሰረቱ ዶበይ ንምስጋር ንእከለ የፍቅድ እየ ንእከለ ኣየፍቅድን እየ ኣይትብልን ኢኻ። እንድሕር ደኣ ነምሓሩ ከልኪልናስ ንተጋሩ ነፍቅድ ኢና ዶብና ክሰግሩ ኣይትብልን ኢኻ። ዶብካ ሰጊሩ ዘብለካ ናይ ምቕያር ናይ ህግደፍ ከዓ እንተ ሓሚቕና እንተ ነፊዕና ናትና ዕዳ እዩ። ስለዚ በዚ ኣጋጣሚ ክብሎ ዝደሊ ከም ናተይ እምነት ንዝኾነ ይኹን ደረተይ ደፊኡ ዝኣቱ ኣነ ኣየፍቅድን እየ፣ ዝኣምነሉ እየ ፅሒፈ ብኡ። ሓደ። ስለዚ ንእከለ የፍቅድ እየ ንእከለ ኣየፍቅድን እየ። ካልኣይ ክስታይ ዝገብርዋ እንታይ እያ? ኣብኡ ወላዲት ጋሽ ባርካ፣ ዕጡቓት ሰብ ስረ፣ ፅንዓት ጅግንነቶም መቑሕ ዝሰበረ፣ ወላዲት ደንካልያ ገለ እንዳበልኩ ንኩለን ተን ክስታይ መጀመርታ ዝብለን ዝጠቕሰን፣ ንኩለን ተን ኣውራጃታት እየ ዝጠቕሰን። ገለገለ ሰባት ኤርትራ ናይዘን ሰለስተ ኣውራጃ ጥራሕ ገይሮም ዝወስዱ ሰባት ኣለዉ። ደቂ ደንከል፣ ደቂ ባርካ፣ ደቂ ክስታይሲ ኣበይ ክጋደሉ በይ ክብሉ ርኢኻ ኢኻ ገለ ኢሎም ብኸምዚ ኸማን እንታይ ዝበሃል ዝገበሩኒ ሰባት ኣለዉ። ኣምታ ግን ከምኡ ይኮነን። ብፍላይ ከዓ ኣብ ገድሊ ስለ ዝነበርኩ ኣብ ገድሊ ከዓ ኩሎም ብሄራት ኣብኡ ክውደቁን ክቃለሱን ክጠማጠሙን ስለ ዝፈልጥ፣ ኤርትራዊ ከዓ ንፍትሕን ምናልባት ኣብ ትረዳድኣን ኣብ እንታይ ዝበሃልን ኢና ደኣ በበይንና ዘለና እምበር ንፍትሕን ርትዕን ኩሉ ከም ዝደሊ እየ ዝኣምን። ሓደ ግዜ ከዓ ይንዋሕ ይሕፀር ግዜ ኣብ ሓደ መፂና ብሓንሳብ ንቃለሰሉ መኣዲ ቃልሲ ክንፈጥር ኢና ዝብል እምነት እዩ ዘለኒ። ስለዚ ፈቲና ፀሊእና ኤርትራ ናይዘን ሰለስተ ኣውራጃ ሓማሴን፣ ሰራየ፣ ኮሎጉዛይ ዘይኮነት ናይ ኩለን ኣውራጃታት እያ። ነቲ ክውንነት ነቲ ሓቂ ዕሽሽ ኢልና ክንሰግሮ ኣይግብኣናን እዩ። ተረዲእካ። እሰን እየን እተን ሰባት ብዙሕ ክስታይ ዝገብርወን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ሓውና ተጋዳላይ ኣማኑኤል ጠዓመ ካብ ለንደን ዩናይትድ ኪንግደም እዩ ምሳና ዘሎ። ኤማ ሓወይ ለንቅነ ብዙሕ ፅቡቕ ዜናታት ኣይመፅን ኣሎ ካብ ዓዲ እንግሊዝ። ሓደ እቲ ንጉስኩም ካንሰር ሓሚሙ፣ ሕጂ ከዓ እታ ሰይቲ ፕሪንስ ዋላ እሳ እውን ከምኡታት፣ ምሕረት የወርደልኩም በለለ ኢኻ። በዚ ኣጋጣሚ እዚ ናብቲ፣ እወ፣ ኖ፣ ኖ፣ የንብብ ነይረ ብዛዕባ ዓዲ እንግሊዝ ሲ፣ ናይ ኩዕሶ ዜና ገለ ክርኢ ኣቱ እንዴ። ኣነ ጽቡቕ፣ ጽቡቕ፣ ኣነ ኸዓ ኣይፈቱን እየ ሕማቕ ዜና ዝገርመካ። ኤኒሃው ኤማ ሓወይ፣ ናብቲ ስነ ጥበብ ዝበሃል እንዴ ክኣቱ ደልየ። ሎሚ ኤግዛምፕል ክበካ ሕጂ ምሳሌ፣ ኣነ ፈጺመ ታለንት ዝበሃል ተውህቦ ዝበሃል የብለይን። ኦኬ፣ እታ ሓንቲ ዘላትኒ ገንዘብ እያ። ገንዘብ ኣለኒ፣ ሸቂለ ርሂጸ ዘምጻኽዎ ሰልዲ ኣለኒ። ኦኬ፣ ኣብዚ ሰዓት እዚ ከምዚ ንዕዘቦ ዘለና፣ ናብ በዓል ኢትዮጵያ ደዊለ ንኣብነት፣ ኣርባዕተ ደርፊ ደልየ ኣለኹ ብሎም። እንታይ ዓይነት ደርፊ ኢኻ ደሊኻ ብልኒ። ክልተ ጓይላ ባህላዊ፣ ክልተ ኸኣ ዘመናዊ ግበሩለይ። ኦኬ፣ እተን ጓይላ ናይ ፍቕሪ ድየን ዋላ ፖለቲካ እንታይ ኢኻ ደሊኻ ብሎም፣ ፍቕሪ ግበርዎ ብሎም። ትመርጽ፣ ከምዚ ፒሳ ክትእዝዝ ከለኻ፣ ቶሜቶ ወስኽሉ፣ ቁሩብ ኣምርር ኣብልዎ፣ ቺዝ ኣይተብዝሕሉ፣ ከምዚ ብልሉ። ከምኡ ዓይነት ኮይኑ ኣሎ ሕጂ ኣብዚ ሰዓት እዚ ኣሰራርሓ ናይ ሙዚቃ። ሕሉፍ ሓሊፍዎም ሙዚቃ ሰሪሖም ደሪፎም ይሰዱልካ መስምዒ። ተቐባሎ እትውሉ ተይልካዮም ትኸፍል፣ ዝቕበላ ኣለዋ ኣብኡ ይቕበላኻ። ኩሉ ወዳዲኦም ምስ ሰደዱ ከማን ዩቲዩብ ቻነል ኣለካ ድዩ? ተዘይብልካ ባዕልና ክንሰቕለልካ ክንድዝ ዋጋ ዕዳጋ ኮይኑ ትከታተሎ ዘለኻ ይርዳእካ ዶ ኣሎ ከምዚታት? እንታይ እዩ ስነ ጥበብ ንዓኻ እስከ ንገረኒ። ኣርት ክበሃል ከሎሲ፣ ከመይ ኢኻ ከምዛ ክብለካ ዝጸናሕኩ እየ። ኣነሲ ተውህቦ የብለይ፣ ገለ የብለይ፣ ሰልዲ ኣለዋኒ ኢለካ። በዘን ሰልዲ ኸኣ ደርፊ ኣቢለ፣ ዩቲዩብ ኣቢለ ዘይነበርኩ ዓቢ ሽም ሒዘ ባም ኢለ ክወጽእ ክእል እየ። ሕጂ ጌጋ ካብቲ ህዝቢ፣ ካብቲ ሰማዓይ ድዩ ዋላ ክርዳእኒ ይክእልን እዩ። ኣብዚ ስቱድዮ ኣትየ ክደርፍ ተኾይነስ ድምፀይ 10 ግዜ ዕረ ቴክኒካል ገለመለ ኩሉ ሎሚ ኣሎ ኖ ገይረ ከውፅእ ክእል እየ። ሕጅስ ቁሩብ እስከ ካባኻ እቲ ኣርትስ ኣበይ ደኣ ኣሎ? እንታይ ማለት እዩ ኣርት ንዓኻ? ዮኒ፣ እዚኣ ብጣዕሚ ሰፋሕ ሕቶ እንድያ። እወ። እግረ መንገድና ንዓኣ ትምልከት፣ ንዓኻን ንሰማዕትኻን ከኣ ንፍሽኽታ ትኸውን፣ ነዚኣ ትምልከት ሓንቲ ዕላል ከዕልለካ። ኦኬ። ናብ መልስና ክንከይድ። ሓደ እዩ ክራር ይሃርም እዩ። እወ። ክራር ይሃርም እዩ ክብለካ ከለኹ፣ ከምዚ ናይ ጋዕዳ ሙሽ ኣለካ፣ የዕሩኽቱ ገለ መለ ክስታይ ገይሩ እምበር፣ ኣብ ስቴጅ ገለ ኣይኮነን። እወ። እታ ክራርሲ፣ ወል፣ ተን ቅኒትሲ ክስታይ ክገብረን ይኽእል እዩ፣ ደርፍስ ክደርፍ ይኽእል እዩ በታ ክራር ገይሩ። እወ። ሕጂ ዋላ ተን ብኣፉ ዘውፀን ደርፊ ከዓ ነቶም ምስኡ ኣብታ ሳሎን ዘለዉ ሃህ ኣቢሎ እዩ ዘብሎም ነው። እወ። ሕጂ እዞም ሰባት፣ ወል፣ ከምዚ ከሽክልዎ ደልዮም ዘይኮኑ፣ እወ። በቃ እታ ኣብ ሳሎን ኮንካ ምድራፍ ንሳ ስነ ጥበብ ገይሮም እዮም ወሲዶማ እሶም። በቃ ደራፋይ እዩ እዚ እወ። ኢሎም እዮም ወሲዶሞ። እወ። እንጂ ኣብቲ ግዜ እቲ ዋላ ንዓናስ ብሕኪ ኣይጸኒሑና ኣይነበርኩን ኣብዚ ዓዲ፣ ኣብቲ ከምኡ ኢሎም እዮም ዘዕልሉና። ኣብቲ ግዜ እቲስ ብዙሓት ደረፍቲ ገለ ኣይነበሩን። እወ። እንጂ እስኻ በቃ ኮንሰርት ክትገብር ኣለካ ኢሎሞ። እወ። እቶም ኣዕሩኽቲ እዮም ኣብታ ሳሎን ዘጻውትዎ ዘለዉ፣ እኮ። ዘጻውቶም ዘለዉ። እኮ። ኮንሰርት ክትገብር ኣለካ እስኻ። በቃ ንሕና ሌፍሌት ክንዕድለልካ ኢና፣ ከምዚ ክንገብር ኢና፣ ገለመለ ኢሎም ሆል ተኻርዮም። እወ። ሆል ተኻርዮም ወዲ እዛ ክራር ምስ ኣምፕሊፋየር የብላ፣ ስፒከር የብላ፣ ሞኒተር የብላ፣ ገለ ብላ፣ እታ ክራር ጥራሕ ምውቃዕ እዩ ዝፈልጥ። እወ። ኣብኡ ድራም ማሽንን ገለመለን ጅም ጅም ክብል ምስ ጀመረ ኣብቲ ስቴጅ ኣቢሉ፣ ክራር በይና ንሱ በይኑ። እወ። ሕራይ። ኣኺዖም። ኦኬ። ኣዕሩኽቱ ባዕሎም ዘሽከልዎ ኸ ቢስ ብልዎ። ቢስ፣ እወ። እሱ ኸዓ ዝተሓጎሱ መሲልዎም ይደግመሎም። ክዕርፍ ኢሉ ክወርድ ተደለየ ቢስ ብልዎ። ኣታ ሓንሳብ ባ ክነዕርፍ ኢልዎም ኣብ መወዳእታ። ኖ፣ ኖ፣ ከይከኣልካያስ ኣይትወርድን ኢኻ ኢሎሞ። ናይ ብሓቂ። ሕጂ፣ Oh my God። ሕጂ እንታይ ክብለካ ኢለ ይመስለካ? ሰብ ኣጆኻ፣ ኣጆኻ ስለ ዝበለካ ኣይኮንካን ስነ ጥበበኛ ትኸውን። ስነ ጥበብ ኣብ ውሽጥኻ እዩ ዝፍጠር። ኦኬ። ውሽጥኻ ባዕሉ ፈንቂሉ ክወፅእ ክኽእል ኣለዎ። ሓደ ግዜ ቀደም ምስ ኣብ ናይ ኤምባሲ ይሰርሕ ነይረ ኢለካ። እወ። ቀደምሲ ሓደ ሰብ ነይሩ፣ ኣድርፉኒ፣ ኣድርፉኒ፣ ኣነ መድረኽ ዘይትፅውዑኒ፣ ንዓይ ተጓንዩኒ ገለመለ እንዳበለ ክስታይ ይገብር። ምክንያቱ ደራፋይ ኣይኮነን፣ ግን ስቕ ኢሉ ይደግም እዩ። ኣብ መወዳእታ ሓደ ኢልዎ፣ እዚ ስምዓኒ ኢልዎ፣ ይቕሬታ ሽሙ ክጠቅስ ኣይደለኹን። ስምዓኒ፣ ንመድረኽ ኣይትፀውዓዮ፣ ባዕሉ መድረኽ ክፅውዓካ ተፀበ ኢልዎ። ተረዲካኒ ባህላይ? እዚኣ እያ እታ ቅንዕቲ ኣበሃህላ። መድረኽ ክፅውዓካ ክኽእል ኣለዎ። ተረዲካኒ? So ኣነ ኣብ ቅድሚ ሕጂ ገሊፀ ኣለኹ፣ ንነብሰይ ዘቐመጥኩላ፣ ኣነ ስነ ጥበበኛ ክኸውን እንተኮይነ ሰለስተ ረቋሒታት ከማልእ ኣለኒ ኢለ ዝጠቐስኩላ፣ ረቋሒታት ዘቐመጥኩላ፣ ክራይቴርያ ዘቐመጥኩላ ኣለዋ። ሓንቲ እንታይ እያ? ስራሐይ ብስነ ጥበበኛታት፣ ብሰብ ሙያ ተገምጊሙ ክዕግብ ክኽእል ኣለዎ። እቲ መጀመርታ ናተይ ዕግበት ኣብ ቦትኡ፣ እሱ ኣይተንከፍክዎን። ብስነ ጥበበኛታት ተገምጊሙ፣ በቲ ኣብቲ ሙያ ዘለዉ ሰባት ተገምጊሙ ተራእዩ ብቑዕ እዩ ክበሃል ክኽእል ኣለዎ። ሓደ። ካልኣይቲ፣ ህዝቢ፣ ኣብ ህዝቢ ተፈታውነት ክረክብ ክኽእል ኣለዎ። ሳልሰይቲ፣ ኣነ ሕጂ ኣብ ምፅሓፍ እየ ሙሽ ክስታይ ዝገብር፣ ዝነጥፍ። ንኣብነት ናይ ቆርጫጭ ኣጋጣሚ ዕድል ገይረ ምስ ቆርጫጭ ስለ ዝተራኸብኩ፣ ቢተው ድዩ ካልእ ብዙሕ ስራሓት ሰሪሕና ገለመለ። ቆርጫጭ ሲ ይትረፍ ደሪፉ ዋላ ሕንጥሸው ኢሉ ሰማዒ ስእኒ። ተረዲካኒ? ንዘይፍለጥ ሰብ ብናትካ ስራሕ ፍሉጥ ክገብር እንድሕር ደኣ ክኢለ፣ ኣነ እዚአን ሰለስቲአን ኣማሊኤ ስነ ጥበበኛ እየ፣ ደረተይ ነፊሐ ስነ ጥበበኛ እየ ክብል ዝኽእል ኢለ ንነብሰይ። ንኩሉ ከምኡ እዩ ማለት ኣይኮንኩን፣ ከምኡ ይኮንኩን ዝብል ዘለኹ። ኣትሊስት ንዓይ ግን ንነብሰይ እዚኤን ረቋሒታት ኣቐሚጠ ኣለኹ። ኣብዚ ናትና እንታይ እዩ ዝበሃል ግን ከምዚ ዝበልካዮ፣ ዮኒ፣ ምናልባት ኣብ ሽቓቕ ኮይኖም ነብሶም እንዳተሓፀቡ ክደርፉ ከለዉ ዝሰምዕዎ እዝኖም ፅቡቕ ዘስምዖም ዘሎ ኮይኑ ስምዖም። እቲ ደርፊ ንሱ ኮይኑ ስምዖም። ወይ ብገለ ኣብ ክሽነ ኮይኑ ዝሰምዖም፣ ኣታ ክንደይ ደኣ ጥዑም ድምፅኻ ስለ ዝበሎም። ሓደ። ካልኣይ፣ ነቲ ስነ ጥበብ ፈሊጦሞ ዘይኮኑ ነቲ ህቡብነት ተመንዮሞ ዝኣትዎ ኣለዉ። ሕጂ እዚ እዩ እቲ ዘባላሽወና ዘሎ። ተረዲካኒ? ህቡብነት ኣይፅላእን እኮ፣ ፅቡቕ እዩ ህቡብነት። ኣስካላ ሓልዩ፣ ብደረጅኡ ሓልዩ ክመፅእ ከሎ እቲ ህቡብነት ኣትሊስት እንታይ ዝበሃል ኣለዎ? ቫልዩ ኣለዎ። ቫልዩ ኣለዎ። መጀመርታ ግን ከም ኣነ ትሕመኒ ነገር ኣላ፣ ሓንቲ ነገር። ግጥሚ። ብጣዕሚ እየ ኣብ ግጥሚ ክስታይ ዝገብር፣ ዘተኩር። ዝኾነ ደርፊ መን እዩ ገጢምዋ እዚኣ፣ መን እዩ ሰሪሕዋ እዚኣ ገለ እየ ዝብል። ብፍላይ እንድሕር ደኣ ፅብቕቲ ኮይና ኣቢለ። ከምቲ ዓንተወይ ዝበልኩኻ ብሃሃሃሃ ዝውድእ ስለ ዝገበረ ሓደ ሰብ ወይ ብገገ ስለ ዝውድእ ስለ ዝገበረ፣ ዋ ኣማኑኤል እዛ ግጥሚ እስኪ ረኣያ፣ እዛ ግጥሚ ከንብባ ገለ። ግጥሚ ናይ ባዕሉ እንታይ ዝበሃል ኣለዎ። ምፅሓፍ ጥራሕ ዘይኮነ ዋላ ኣበናብባ ንባዕሉ ከተንብብ ከለኻ ግጥሚ ኣበናብባ ንባዕሉ ትጥቀመሎም ስልትታት ኣለዉ። ኣበይ ኢኻ ዓው ትብል፣ ኣበይ ኢኻ ትወርድ፣ ኣበይ ኢኻ ትንፋስ ትወስድ፣ ኣበይ ኢኻ ቀልጢፍካ ተንብብ፣ ገለ እዚታት እንታይ ዝበሃል መቐረት ትውስኸሉ እዩ ነቲ ክስታይ። በዚ ኣጋጣሚ ንኣወል ስዒድ ኣብ ሓሳባቱ ይኮንኩን ዝብል ዘለኹ፣ ሰማዕቲ ደንጎላ ከይድርቢ ኢለ በዚኣ። ኣዝየ ዘድንቆ ኣንባባይ እዩ። ተረዲካኒ? ነቲ ረሳሕ ዝኾነ ርእሱ ገዲፍካ፣ ነቲ ኣተሓሳስብኡን ነቲ ዝኽተሎ እንታይ እዩ ዝበሃልን ገዲፍካ፣ ከም ስነ ጥበበኛ ዋላ ፊልምታቱ ዝረኣኽዎ ኣሎ፣ ከም ስነ ጥበበኛ ዘድንቆ ሰብ እዩ። ተረዲካኒ? ስለዚ ተውህቦ እዩ ክወሃበካ ክኽእል ኣለዎ። ብሕፅር ዝበለት ግን ስነ ጥበብ እንታይ እዩ ንዓኻ ንዝበልካ ነታ ብጥቕልልቲ ክምልሰልካ፣ ስነ ጥበብ ፈጠራ እዩ። ምክንያቱ ስነ ጥበብ ክንብል ከለና እዚ ዓቢ ዓውዲ እዩ። ሰኣላይ ስነ ጥበበኛ እዩ። ሓዳማይ ስነ ጥበበኛ እዩ። ስክሪፕት ራይተር ስነ ጥበበኛ እዩ። ዳይሬክተር ናይ ፊልም ስነ ጥበበኛ እዩ። ካሜራማን ስነ ጥበበኛ እዩ። እዚኦም ግን ስነ ጥበበኛታት ዝኾኑ ፍሉይ ናቶም ፈጠራ ምስ ዘርእዩና ጥራሕ እዮም ከርእዩና ምስ ዝኽእሉ። ምክንያቱ ስነ ጥበብ at the end of the day ፈጠራ እዩ፣ ናትካ ፈጠራ እዩ ክኸውን፣ ቅዳሕ ኣይኮነን ክኸውን ዘለዎ። ዮኒ ዝገበርካያ ነገር ኣምፃ ኣቢለ እንድሕር ደኣ ኮፒ ኤንድ ፔስት ዝገብራ ኮይነ ንዓይ ስነ ጥበብ ኣይኮነን እዚ። ተስፋ ገብር መሊሰልካ ክኸውን። መሊስካያን ፈረቓን ምናልባት ምስኣ ኣላግባ ኣቢልካ ኣማኑኤል ሓወ፣ ንኣብነት ኣነ ይደርፍ እየ፣ ኦኬ፣ ወፂአ ክደርፍ ከለኹ ሰብ ሆሆ ኢሉ ይስዕስዕ፣ መፂኡ ሽልመካ ገለ። መብዛሕትኡ ግዜ ግን ከም ስነ ጥበብ ኢና ንብል ዘለና ሕጂ፣ እቲ ዜማ ዘውፅአ፣ እቲ ዝፀሓፈ ከምዚ ናትካ፣ እቲ ሙዚቃ ዝወቅዕ ዘሎ ከምቲ ኣብቲ መድረኽ ወፂኡ ሆሆ ዝብል ዘሎ ዝኣክል ውዳሴ ይረክብን እዩ። ኣብዚ ቁሩብ ድሓን ከም ቅንእ እሞ ይትረኣዮ። Is that fair? ኣነ ብፌርን ዘይፌርን ኣይኮንኩን ዝሪኣ እዚኣ ዮኒ። ብምንታይ ይሪኣ መስለካ እዚኣ? ብክውንነትን ዘይክውንነትን። እሱ እዩ እቲ ክውን ሓቂ ንሱ እዩ። ምክንያቱ መብዛሕትኡ ግዜ ዓይንና ዝሪኦ እዩ፣ ዓይንና ዝሪኦን እዝንና ዝሰምዖን እቲ ኣብ ቅድሜና ዘሎ እዩ ከም ሓደ ዓቢ ፒክቸር ኮይኑ ኣብ ሓንጎልና ዝሰኣል። ስለዚ ኣነ ንቆርጫጭ ስለ ዝፀሓፍኩሉ ልዕሊ ቆርጫጭ ክወፅእ ኣይክእልኒ። ኣባና ጥራሕ ግን ኣይኮነን። ንኣብነት ረኣዮ እንዶ፣ ናይ እታ ዓለም ሙሉእ ዝዛረበላ ታይታኒክ ስኒ ጃክን ሮዝን እዮም ኣብ ዓለም ተፈሊጦምላ። ዋላ ኣብ ኣፍሪቃ ዲኻ ክትብል ዋላ ኣብ ገለ ዲኻ ክትብል፣ ነቲ ንዓኣ ብድሕሪ እቲ ስክሪን ግን ክንደይ ዓቕምታት ዘፍሰሱ ካብኣቶም ንላዕሊ ርእሲ ዘለዎም ሰባት መዓት ኣለዉ። ዓይንኻ ስለ ዘየለዉ ግን ንሶም ኣብ ላዕሊ ትሰቕሎም ኢኻ። ሓደ ካልኣይ ዋላ ኣነ፣ እስኻ ደራፋይ ኢኻ፣ ድምፃዊ ኢኻ፣ ሙሽ ስነ ጥበበኛ ኢኻ። ስነ ጥበበኛ ኢኻ ዘብለኒ እንታይ ይመስለካ? ንኣብነት ናይ ፀጋይ በራኺ ክደርፎ ሰሚዐካየ፣ ደርፎ ሞቲ ናትካ ደርፍታት ናይ ፀጋይ በራኺ፣ ፀጋይ በራኺ ኮይንካ ኣይኮንካን ደሪፍካዮ፣ ዮናታን ኮይንካ ኢኻ ደሪፍካዮ። ሕጂ እቲ ፈጠራውነት ኣብኡ እዩ ዘሎ። እሱ እዩ ስነ ጥበበኛ ዘብለካ። ናይ ፀጋይ በራኺ ፀጋይ በራኺ ኮይንካ እንድሕር ደኣ ትደርፎ ኮይንካ እስኻ ስነ ጥበበኛ ኣይኮንካ። ልክዕ ከምታ ፀጋይ በራኺ ዝገበራ፣ ልክዕ ዝቅለፃ፣ ልክዕ ከምታ ፀጋይ በራኺ ዝገበራ ዜማ ዋላ ሓንቲ ቀመም ናትካ ከይወሰኽካ እንድሕር ደኣ ኮፍ ኣቢልካልና፣ ዋ ዝሰምዓካ ሰብ የለን። ምክንያቱ ፀጋይ በራኺ ኣለና እያ። ተረዲካ ንባህላይ? ስለዚ ዋላ እቶም ሪሜክስ ዝገብሩ ሕጂ ንኣብነት ተመስገን ያረድ ሓደ ካብቶም ዘድንቖም ድምፃውያን እዩ። ናይ ኢንጂነር ኣስጎዶም ሊሎይ ሊሎይ ድዩ ዋላ እታ ጾማር በዓል ልበይ፣ ጾማር በዓል ልበይሲ ተመስገን ዝደረፋ ብጣዕሚ እየ ዝፈትዋ። ናይ ሙዚቃ ኣሬንጅመንት ዲኻ ክትብል ዋላ እቲ ቅለፃ ኣብኡ ዘሎ ድዩ ካብ ናይ ብተመስገን ያረድ እዩ ኣቕሪብዋ። ብኢንጂነር ኣስጎዶም ኣይኮነን ኣቕሪብዋ። ተረዲካኒ? So ናታ በይና መቐረት ኣላታ። ሕጂ ክልቲኤን ኣነ በበይነን ደርፊ ዝሰምዕ ዘለኹ ገይረ እየ ዝወስደን። ጾማር በዓል ልበይሲ ናይ ኢንጂነር ኣስጎዶም ክሰምዓ ከለኹ ከምዚ ካልእ ደርፊ ዝሰምዕ ዘለኹ፣ ብተመስገን ክድረፍ ኮላ ከዓ ካልእ ደርፊ ዝሰምዕ ዘለኹ። ምክንያቱ ኣብቲ ዲቴይልስ ናይቲ ስነ ጥበብ ወይ ናይቲ ፈጠራውነት ኣትየ ይሰምዖ ስለ ዘለኹ። ስለዚ እቲ ፀገም ዝኸውን ዘሎ ግን ፈጠራውነት ዘይብሉ እንድሕር ደኣ ሓደ ሰብ ዮና ኣነ ክደርፍ ደልየ ኢሉ መፂካ፣ ቴክኒክ ናይ ኣደራርፋ ከይተረፈ እስኻ ትምህሮ እንድሕር ደኣ ኮይንካ፣ ቅለፃ ናትካ እንድሕር ደኣ ናብኡ ክስታይ ክትገብረሉ ዝፅበ ኣሎ ኮይኑ፣ እዚ ሰብ እዚ ክደርፍ ኣይኮነን ደልዩ፣ ህቡብ ክኸውን እዩ ደልዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ምሳና ሽኮሪና ሓውና ተጋዳላይ ኣማኑኤል ጠዓመ ካብ ሎንዶን። ኣቦ ስነ ጥበብ፣ ስፔሻሊ ኣብ ጽሑፍ ማለት እዩ። ዕላልካ ሰሚዐ ኣይጸግቦን እየ። ሓንቲ ግን ከይገረመትኒ ሓለፈትን፣ እዚኣ ከይሓተትኩ ኣይፋርገካን እየ። ንሳ ኸኣ ኣድንቖትካ ናብ ሽኮሪና ሓውና ኣወል ስዒድ፣ the one and the only ኢኻ ትገልጽ ጸኒሕካ እሞ፣ እስከ ዘለካ ኣረኣእያ፣ ፓርክ ዓንተወይ እውን ሓቲተካ ነይረሲ፣ ኣያይ ወርቂ ሰዓቱ ንበረለይ ኢለ ተደርፍሲ፣ ምጽሓፍካለይ ዶ ከምኡ ክደርፍ ደልየ ግጥሚ ሃበኒ እንተዝብለካ ኢለካ፣ ነጺግካዮ ኢኻ። ዘለካ ርእይቶ ናብዞም ኣብዚ ሰዓት እዚ ነዚ ስርዓት ህግደፍ ዝድግፉ ደረፍቲ፣ ተዋሳእቲ፣ እስከ ቁሩብ ከም ስነ ጥበበኛ እንታይ ርእይቶ ኣለካ ኣብዚ? እንታይ ክትብሎም ምደለኻ? ኦኬ፣ ዌል፣ ሰማዒ ብጌጋ ከይርድኣኒ፣ መጀመርታ ዮና ሓወይ፣ መጀመርታ እታ ኣቦ ስነ ጥበብ ትብል፣ እሳ ቀንሰለይ ኢኻ፣ ፕሊስ። ክንደይ ፐርሰንት ከጉድለላ? እሳ ጉድላ ኢኻ ካብታ እንታይ እዩ ዝበሃል? ስምዓኒ እንዶ። ምኽንያቱ እቶም ኣቦታት፣ እቶም ኣቦታት፣ እወ፣ እወ። እታ ኣቦ ዲኻ ጸሊእኻ? ኣቦ ስነ ጥበብ እኮ ዓቢ ጽዕነት ኢኻ ትህበኒ ዘለኻ። ኣይሽከሞን እቲ ማዕርግ ትህበኒ ዘለኻ ሲ፣ እወ። ዓቢ ማዕርግ እዩ። ኣያ ስነ ጥበብ ኢለካ ኣለኹ፣ በል ደሓን። እታ ኣቦ ክኸብደኒ። ናበያ ወሪድና ኣለና፣ ሕራይ? ጽብቕቲ። ካልእ ሰማዒ ብጌጋ ከይርድኣኒ መታን፣ እወ። ኣወል ስዒድ በቲ ኣቐዲመ ኢለ ነይረ፣ ስነ ጥበብ ንዓይ ፈጠራውነት እዩ። ሕጂ ሓሶት እውን ፈጣሪ ትደሊ እያ። እወ። ዋላ ንሓሶት። ሕራይ። ፈጣሪ ትደሊ እያ። ሕጂ እዞም ከም በዓል ኣወል ስዒድ ዝኣመሰሉ ነቲ ዘቕርብዎ ዘለዉ ሓሶት፣ እወ። በቲ ተዋሂብዎም ዘሎ ናይ ፈጠራ ክእለት፣ እወ። ዋላ ይእምን እንተዘይበልናዮ፣ እወ። ግን ንእዝኒ ክትሰምዖ ዘይኩርኩ ሓደ፣ ዋላ እንዳጸላእክዎ ከለኹ እቲ ፍረ ነገሩ ናይ ኣወል ስዒድ፣ እወ። ካብቲ ኣናብብኡ ክመሃረሉ ስለ ዝደሊ ይሰምዖ ነቲ ግጥሙ። ተረዲካኒ? እወ። ምኽንያቱ ኣብኡ ክእለት ኣለዎ ኢለ ስለ ዝኣምን። ሕጂ ኣባና ኣብ ደንበ ፍትሒ እንታይ ኣሎ መስለካ? ንዝጸላእናዮ ነገር ብጅምላ ኣብ ጀምቢል ነእትዎ። እወ። ንዝፈተናዮ ነገር ከኣ ብጅምላ ምሳና ተሓንጊጥናዮ ንኸይድ። ብጅምላ ዝበሃል ነገር የለን። ፈላሊና ክንሪኦ ክንክእል ኣለና። ንኣብነት ናተይ ኢንተርቪው ዝሰምዖ ሰብ፣ እወ። ኣማኑኤል ኣብዝን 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 ትኽክል ተዛሪቡ። እወ። ኣብዝን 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 ግን ጌጋ ተዛሪቡ ደኣ ክብል ኣለዎ እምበር፣ ነማኑኤል ስለ ዝጸልኦ ኣማኑኤል ጉጉይ እዩ፣ ወይ ነማኑኤል ስለ ዝፈተዎ ብምሉኡ ናይ ኣማኑኤል ወስዶ። እዚ ክንእረመሉ ዘለና ነገር እዩ። እወ። ሕጂ ካብኡ ተበጊሰ እቲ ክእለት ኣሎ። ነዚኣ ጽብቕቲ ኤግዛምፕል ትኾነና፣ እወ። ኣብ ታሪኽ ናይ ዓድና ናይ ኤርትራ፣ እወ። ራእሲ ወልደሚካኤል፣ እወ። ሓዎም ብኦም ተሳዒሮም ንሓባብ ምስ ከዱ፣ ምስ ሃደሙ፣ ሓደ ዋጣ እንታይ ኢሉ ክስታይ ገይሩ፣ እወ። በዓል ተኽለ ሃይማኖት ዒታ ሚታ እንዳበለ ንዕኦም ንራእሲ ወልደሚካኤል ዘዋርድ፣ ንሓዎም ከዓ ዝውድስ እንታይ ዝበሃል ገይሩ። እወ። ካልእ ስነ ጥበበኛ ከዓ እንታይ ኢሉ፣ ዘይወግሕ መሲልዋ ሲ ኣብ ቦኽራ ትሓርእ ዓይነት ዘረባ። ጽባሕ ንግሆ ራእሲ ወልደሚካኤል ምስ ሰበለስ፣ ምስ መጸ ከዓ፣ እወ። እዛ ትብላ ዘለኻስ ከመይ ከም ትውሕጣ ከተሸግረካ እያ ዓይነት ግጥሚ። ሶሪ፣ እታ መጽሓፍ ኣላትኒ ግን እወ። እተን ክሳይ ኣቢለየን ኣለኹ። ሕጂ ክልተ ዓይነት ስነ ጥበበኛ ኢና። እቲ ወዳሲ እወ። ምስ ሓያል ሕልኽልኽ ዝብል፣ እቲ ከዓ ንሓቂ ጠጠው ዝበለ። ዳሕራይ ራእሲ ወልደሚካኤል ስዒሮም ምስ ተመለሱ፣ እወ። እቲ ቀዲሙ ዝጸረፎም እወ። ኣብ ቅድሚኦም ቀሪቡ፣ "እንሀ እንሀልካ ምራን ሕረድ ሕነቐኒ፣ እንሀልካ ካራ ጎይሓኒ፣ እወ። ከምዚ ኢልካ ስዒርካ ዶ ትምለስ መሲሉኒ?" እወ። ገለ እንዳበለ እወ። መሊሱ ነታ ዝጸረፎ እንታይ ዝበሃል ምግባር። እወ። እቲ ሓቀኛ ኸ እንታይ ኢሉ? ብጅግንነት ስዒርኩም ምቕታልን ናይ ምቕታል ጅግንነትኩም ኣርኢኹምና ኢኹም እሞ ናይ ምምሓር ጅግንነትኩም ከዓ ኣርእዩና። ነዚ ዋጣስ ኣይትቕተልዎ ማለት እዩ። ንእንታይ ዝበሃል ከምኡ ኢሉ ከዓ ክስታይ ገይሩ ህይወቱ ድሒንዎ እቲ ሓደ። ሕጂ ክልተ ዓይነት ስነ ጥበበኛ ኢና ንርኢ ዘለና ኣብዚ። እቲ ንሕልና ዝቆመ፣ እቲ ከዓ ንኸብዱ ዝቆመ ማለት እዩ። ሕጂ እዞም ምስ ህግደፍ ዘለዉ ስነ ጥበበኛታት ዘይፈልጥዎ ኮይኖም ኣይኮኑን፣ ግን ካብ ሕልንኦም ርሒቖም እዮም ዘለዉ፣ ምስ ሕልንኦም ተባኢሶም እዮም ዘለዉ እዞም ሰባት እዚኦም። ንግዜያዊ ጥቕሞም እንታይ ዝበሃል ኮይኖም ብኡ እዮም ዝኸዱ ዘለዉ። ስለዚ ብኸምዚ እየ ዝሪኦ ኣነ። ስነ ጥበበኛታት ስነ ጥበበኛታት እዮም፣ ክእለት ኣለዎም ብዙሓት ካብኦም። ኣኽሊሉ ተስፋጽዮንሲ ክእለት የብሉን ዝብለኒስ መን እዩ? ዳርጋ መብዛሕትኡ ግጥምታት ካብቶም ዘድንቖም ገጠምቲ ናይ ሓዳማይ ናይ መብዛሕትኡ ደርፍታት ናይ ኤርትራ እዩ። ተረዲካኒ? ግን ብሕልና ድዩ ዝሰርሕ ዘሎ? ከምቲ ዓንተወይ ዝበልኩኻ ስነ ጥበብ መቐረት ዝህልዎ፣ ዕጋበት ዝህልዎ ካብ ርእስኻ ጥራሕ ዘይኮነ ካብ ልብኻን ካብ ርእስኻን ክፍልፍል ክኽእል ከሎ እዩ። ስለዚ ካብ ልቦም ዝፈልፈለ ዘይምዃኑ ሙሉእ ብሙሉእ ኣይቅበሎን እቲ ስርሓቶም። ተስፋ ገብር ከዓ ሓደ መዓልቲ ናብ ልቦም ተመሊሶም እቲ ዘለዎም ክእለት ኣበርኪቶም ናይ ስነ ጥበብ ሃገርና ክብ ከብልዎ። ኤማ ሓወይ፣ ክብረት ይሃበለይ። ሳብ ሕጂ ኣብዚ ምሳና ኣብ ድምፂ ራድዮ ኤረና ዝጸናሕካ ማለት እዩ። ምናልባት ቅድሚ ምፍናውና ገለ ዝረሳዕናዮ ነገር እንድሕር ኣሎ ኮይኑ ክበሃል ኣለዎ ትብሎ ወይ ሰላም ዝበሃሉ ተለውኻ፣ እታ ማይክሮፎን ናባኻ ክገድፋ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከኣ ንክቡር ሓውና ተጋዳላይ ኣማኑኤል ጠዓመ ምስጋናና ወሰን የብሉን። ቴንኪው ኤማ ሓወይ ስለቲ ወርቃዊ ግዜኻ ማለት እዩ። እታ ማይክሮፎን ናባኻ ገድፋ እየ። ቴንኪው። ቴንኪው። እቲ ዝበሃል ኢልናዮ ኢና ዮኒ። ምናልባት ርእይቶታት፣ ሕቶታት ናይ ተኸታተልቲ ርኢና ኸኣ ካልእ ግዜ ንምለሰሉ ኣጋጣሚ ይህበና ኸውን ኣምላኽ ንመን ኢልዎ። ቅስን። በዚ ኣጋጣሚ ንኹሎም ኣመንቲ ክርስትናን ምስልምናን ርሑስ ቅንያት ጾም ክኾነሎም እንዳተመነኹ፣ ወል፣ ንዓመታ ኸኣ ከምዚ ሕጂ ኣብ ዓድና ኮይንና ርሑስ ኣውደ ኣመት መዓየዲን ንብለሉ ግዜ ክኾነልና ብጣዕሚ እየ ዝምነ። ሓንቲ ግን ንተኸታተልትኻ ዘመሓላልፋ ክስታይ ኣላትኒ። ኦኬ። ኩላትኩም ተኸታተልቲ ናይ ሸኾርተቲኖ፣ ንሸኾርተቲኖ ሓንቲ ሕቶ ሕተቱለይ ኢኹም። ኦይ። ባዕሉ ከዕልለኩም መታንሲ፣ ንዓይ ዘዕለለኒ ጉዳይ ናይ ድፋዕ ኣላ እሞ፣ እዚኣስ በጃኻ ንገረና በልዎ። ማይክ ሒዙ ኣብታ ናይ ሰንበት ፕሮግራሙ ባዕሉ ከዕልለኩም፣ ወል፣ ከም ዘኽብረኩም፣ ከም ዝፈትወኩም ስለ ዝፈልጥ፣ እስኻትኩም እንድሕር ደኣ ሓቲትኩሞ፣ ክብላ እዩ እምበር ንዓይ ኣቢኒ። እዚኣ ከመሓላልፈሎም ዝደሊ። ኤማ ሓወይ፣ ክብረት ይሃበለይ። Thank you so much. Thank you, ዮኒ። ከምዛ ዝበልካያ፣ ገለ ካብዞም ተኸታተልቲ ድምፂ ራድዮ ኤረና፣ ቲፎዞኻ ወይ ዘይበርሃሎም ተሎ፣ feel free ክትሓቱ ናብ 0049716135341614 ደዊልኩም መልእኽቲ ክትገድፉ ትኽእሉ ኢኹም። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን፣ thank you ኣማኑኤል። Thank you ዮኒ፣ thank you ካ ሬድዮ ኤረና። ቀጽልዎ።